መቸም ሓደጋ ነፋሪት ሰሚዑ ዘይፈልጥ ሰብ ዘሎ ኣይመስልን። ንሎሚ እምበኣር ኣብ 1972 ሃገራዊት ጋንታ ኡሩጓይ ምስ የዕሩኽቶምን ስድራ ቤታቶምን እንዳበረሩ እንከለዉ ዘጋጠሞም ንኽትሰምዖ ዘስደምም ግን ከኣ መሃርን ኣነቓቓሕን ዝኾነ ሓቀኛ ፍጻመ ሓደጋ ነፋሪት ሒዘልኩም ቀሪበ ኣለኹ። ምክትታልኩም ብኽብሪ ይዕድም። እዋኑ 12 ጥቅምቲ 1972 እዩ ዝነበረ። ፌርቻይልድ FH 227 D ዝዓይነታ ወተሃደራዊት ነፋሪት ኡሩጓይ 45 ተሳፈርቲ ጽዒና ካብ ኡሩጓይ ደቡብ ኣሜሪካ ናብ ርእሲ ከተማ ቺለ ሳንቲያጎ ተበገሰት። እዛ ነፋሪት 19 ኣባላት ተጻወትቲ ራግቢ ሃገራዊት ጋንታ ኡሩጓይን ስድራ ቤታቶምን የዕሩኽቶምን ዝርከብዎም ተወሰኽቲ 21 ሰባትን ሓሙሽተ ኣባላት እታ ነፋሪትን ብጠቕላላ 45 ሰባት እያ ጽዒና ዝነበረት። እዛ ኣብ 1968 1970 ዓመተ ምህረት ሃገራዊ ዋንጫ ኡሩጓይ ዝተዓወተት ፍልጥቲ ጋንታ መደባ ከምቲ ዓመታዊ እተካይዶ ምስ ሃገራዊት ራግቢ ጋንታ ቺለ ንምግጣም እዩ ዝነበረ። ጉዕዞኦም ናይ 3 ሰዓት ጥራይ ዋላ እኳ እንተነበረ፣ ግና ብሰንኪ ኣብታ መዓልቲ ዘጋጠሞም ሕማቕ ኩነታት ኣየር ኣብ ኣርጀንቲና እትርከብ ማዶና እትበሃል ከተማ የዕረፉ። ንጽባሒት ዕለት 13 ጥቅምቲ 1972 ኩነታት ኣየር ስለ ዝተመሓየሸ ናይ ኣጋ ምሸት ሰዓት 2:18 ዳግማይ በረርኦም ቀጸሉ። ኩነታት ኣየር ጽቡቕ ስለ ዝነበረ ኸኣ ን1 ሰዓት ዝኸውን ሰናይ ዝኾነ ጉዕዞ ተጓዓዙ። ናብ ከተማ ሳንዲያጎ ገጾም ቀሪቦም ስለ ዝነበሩ፣ እቶም ኣብረርቲ ነታ ነፋሪት ንምውራድ ካብ ትበረሉ ዝነበረት ብራኸ በብቑሩብ ትሕት ከብልዋ ጀመሩ። ግና ኣብዚ ህሞት ብሰንኪ ከዊልዎም ዝነበረ ደበና ዘይስተባህለሉ ነገር እንተ ደኣ ነይሩ፣ ኣብ ልዕሊ ሰንሰለታውያን ኣኽራናት ኣንደስ ምህላዎም እዩ። ሰንሰለታውያን ኣኽራናት ኣንደስ ኣብ ደቡብ ኣሜሪካ ዝርከቡ ኣብ ዓለም ዝነውሑ ኣኽራናት ኮይኖም፣ ኣዝዮም በረኽቲ እምባታት ከኣ እዮም ዝርከብዎም። እዛ ነፋሪት እንዳተሓተት ትበርር ኣብ ዝነበረትሉ ሃንደበት ከተንቀጥቅጥ ጀመረት። በዚ ምንቅጥቃጥ ዝፈርሑ ተሳፈርቲ መቐነት ናይ ነፋሪት ክኣስሩ እንከለዉ፣ እቶም ኣብረርቲ ከኣ ነታ ነፋሪት ናብ ንቡር ንምምላስ ይቃለሱ ነበሩ። ኣብዛ ህሞት እቶም ኣብረርቲ ሃንደበት ኣብ ቅድሚኦም በሪኽ እምባ ተዓዘቡ። ካብዚ እምባ ንምምላጥ ከኣ ነታ ነፋሪት ብቕጽበት ንላዕሊ ከብርርዋ ፈተኑ። እንተኾነ ግን ዕድል ኣይገበሩን። መጀመርያ ዳሕረዋይ ክፋል እታ ነፋሪት ምስቲ በሪኽ እምባ ተጋጨወ። ብምቕጻል እውን ጸጋማይ ክንፋ ምስ ካልእ እምባ ብምርጻም ተሰብረ። እቲ ዝተረፈ ናይ ቅድሚት ክፋል እታ ነፋሪት ሃንደበት ንታሕቲ ኣብ በረት ብምውዳቕ ከኣ እንዳ ኣንሻተተ ምስ ኣብ ቅድሚኡ ዝነበረ እምባ ብምግጫው ደው በለ። እቲ ዘገርም ካብዞም 45 ተሳፈርቲ እቶም 33 ካብዚ ሓደጋ ብህይወት ክድሕኑ እንከለዉ፣ ግና መብዛሕትኦም ቆሲሎም ኣብ ልዕሊ እቲ ብበረድ ዝተሸፈነ 3570 ሜትሮን ዝቑመቱ ኣብ ሰንሰለታዊ ኣኽራናት ኣንደስ ዝርከብ እምባ እዮም ዝነበሩ። ድሕሪ እዚ ሓደጋ እዞም ተሳፈርቲ ነዳዲ ስለ ዝሸተቶም፣ እቲ ዝተረፈ ክፋል ናይታ ነፋሪት ከይፍንጀር ብምስጋእ፣ እቶም ደሓን ዝነበሩ ተሳፈርቲ ነቶም ዝቆሰሉ ንብምሉኦም ንደገ ኣውጽዎም። ግና ኣብ ደገ ኣዝዩ ብርቱዕ ቁሪ ስለ ዝነበረ፣ ቁሩብ ድሕሪ ምጽባይ እንደገና ንውሽጢ ብምእታው፣ ነቲ ጋህ ኢሉ ዝነበረ ዳሕረዋይ ክፋል ናይዛ ነፋሪት ብኮራስ ገይሮም ሓተምዎ። ካብዞም 33 ተሳፈርቲ፣ ሮበርቶ ከኔሳን ጉስታቮ ዘርቢኖን ተማሃሮ ሕክምና ስለ ዝነበሩ፣ በታ ዘላቶም ኣፍልጦ ንብምሉኦም ቀዳማይ ረድኤት ኣብ ምሃብ ተጓየዩ። መብዛሕትኦም ከቢድ መጉዳእቲ እኳ ወሪድዎም እንተነበረ፣ ወዲ 23 ዓመት ፈርናንዶ ፓራዶ ግን ኣብ ርእሱ ብዝወረዶ ማህረምቲ ኣብ ኮማ ኣትዩ እዩ ዝነበረ። እዞም ብህይወት ዝደሓኑ 33 ተሳፈርቲ ቁሩብ ድሕሪ ምርግጋእ፣ ሎሚ እዛ ነፋሪት ኣብቲ ክትበጽሖ ዝግባኣ ቦታ ከም ዘይበጻሕት ወረ እንተ ተዘርጊሑ፣ ረዳት ጽባሕ መጺኦም ከድሕናና እዮም ብዝብል እምነት፣ ኣብ ውሽጢ እታ ዝተሰብረት ነፋሪት ኮይኖም፣ ነቲ ወሪድዎም ዝነበረ ኩቱር ቃንዛን ኣዝዩ ብርቱዕ ቁርን ብምጽዋር፣ ነታ ለይቲ ንምምካት ተቓለሱ። እንተኾነ ግን፣ ሽዑ ለይቲ ካብዞም 33 እቶም ሓሙሽተ ተሳፈርቲ ብሰንኪ ወሪድዎም ዝሓደረ ከቢድ መጉዳእቲ ዓሪፎም ሓደሩ። ብዝሖም ከኣ ካብ 33 ናብ 28 ወረደ። ንጽባሒቱ ንግሆ መታን ቦታ ጽቡቕ ገይሩ ከኣኽሎም፣ ነቶም ዓሪፎም ዝሓደሩ ሓሙሽተ ሬሳታት ንደገ ብምውጻእ ኣብ ጥቕኦም ቀበርዎም። ንጽባሒቱ ዕለት 14 ጥቅምቲ ከኣ ንዓኣቶም ንምድላይ ረዳት ካብ ኣርጀንቲና፣ ቺለን ኡሩጓይን ዝመጻ ብርክት ዝበላ ዝተፈላለያ ነፈርቲ ናብ ስርሒት ምድላይ ተዋፈራ። እቲ ንዓኣቶም ንምድላይ ዝተመርጸ ቦታ ቅኑዕ እኳ እንተነበረ፣ እታ ነፋሪት ጻዕዳ ስለ ዝነበረት፣ ኣብ ርእሲኡ እውን ኣብ ልዕሊ ጻዕዳ በረድ ወዲቓ ብምንባራ፣ ዋላ ብልዕሊኦም እንዳሓለፉ ክርእይዎም ይኽእሉ ኣይነበሩን። ንሳቶም እውን ነዚ ስለ ዘስተብሃሉ፣ ናይተን ደቂ ኣንስትዮ ዝነበረ ማቲታን ኣዝማልታታትን ብምእካብ፣ ኣብ ልዕሊ እታ ነፋሪት SOS ዝብል ምጽሓፍ ጀመሩ። ግና እቲ ማቲታታት ክኣኽሎም ስለ ዘይከኣለ ኣቋረጽዎ። እንደገና በቲ ዝነበረ ቦርሳታት ገይሮም እውን መስቀል ገበሩ። እዚ እውን ይሰርሕ ከም ዘየሎ ፈለጡ። ምኽንያቱ ዋላ እኳ ሽዑ መዓልቲ ክልተ ነፈርቲ ብልዕሊኦም እንተሓለፋ፣ እዚ ኩሉ ኢዶም ብምውዝዋዝ ብዓውታ እንዳጨደሩ ክርእየኦም ግን ኣይከኣላን። ብኸምዚ ከኣ እዛ መዓልቲ ሓለፈት። ንጽባሒቱ ዕለት 15 ጥቅምቲ ኣብዚ ቦታ ነዊሕ ክጸንሑ ከም ዝኽእሉ ክሰግኡ ስለ ዝጀመሩ፣ መደብ ብምውጻእ ብውጥን ንኽነብሩ ከኣ መደቡ። ንተሪፎም ዝነበረ ቁሩብ መግቢ ንኹሉ ኣብ ሓደ ብምእካብ ንሓደ ካብኣታቶም ንኹሎም ብማዕረ በብቁሩብ እንዳካፈሉ ንኽምግቦም ሓላፍነት ሃብዎ። ናይ ዝስተ ጽሩይ ማይ ጸገሞም እውን እንተኾነ ፊቶ ስትራውስ ዝተባህለ ብጻዮም ፈታሓሎም። ንሱ በዘንጸባርቕ ሓጺን ገይሩ ሓይሉ ጭራ ጸሓይ ብምጥቃም ነቲ በረድ ኣምኪኹ ኣብ ጥርሙዝ ብምዕቋር ጽሩይ ማይ ከም ዝሰትዩ ገበረ። ዕለት 16 ጥቅምቲ 1972 ሓደጋ ካብ ዘጋጠሞም ድሮ ሰለስተ መዓልቲ ኣቑጺሮም ኣብ ዝነበሩሉ ኣብ ኮማ ዝነበረ ፈርናንዶ ፓራዶ ተበራበረ። ፓራዶ ምስኦም ተሳፊራ ዝነበረት ኣዲኡ ከም ዝዓረፈትን ሓብቱ ከኣ ብኸቢድ ቆሲላ ከም ዘላን ፈለጠ። ንሓፍቱ ናብ ንቡር ጥዕና ንምምላስ ከኣ ኩሉ ዝከኣሎ ገበረ። ግና ድሕሪ ሸሞንተ መዓልታት ሓብቱ እውን ብሞት ካብዛ ዓለም ተፈልየቶ። ብዝሖም ከኣ ካብ 28 ናብ 27 ወረደ። ብዕለት 21 ጥቅምቲ እቶም ኣብ ምድላዮም ተዋፊሮም ዝነበሩ ፓይሎታት ህይወት ንምድሓን ንሸሞንተ መዓልታት ድሕሪ ዘካየድዎ ስርሒት ብህይወት ከም ዘለዉ ዝሕብር ዝኾነ ምልክት ክረኽቡ ስለ ዘይከኣሉ ተስፋ ብምቑራጽ ነቲ ስርሒት ምድላይ ብወግዒ ደው ኣበልዎ። እዚ ከምዚ ኢሉ እንከሎ እቶም ብህይወት ዝደሓኑ ተሳፈርቲ ነቲ ኣብታ ዝተሰብረት ነፋሪት ምስቶም ፓይሎት ዝረኸብዋ ሬድዮ ርክብ ማርሴሎ ክኢላ ኤሌክትሮኒክስ ስለ ዝነበረ ባትርን ዋየርን ብምትእስሳር የዐረያ። እዛ ሬድዮ ርክብ መልእኽቲ ከተመሓላልፍ ትኽእል እኳ እንተዘይነበረት ግና ስቴሽን ብምቕያር ዜና ይሰምዑላ ነበሩ። ማርሴሎ ብቐጻሊ ዜና ይከታተል ኣብ ዝነበረሉ ኣብ መበል 11 መዓልቶም ሓደ ረፍዲ እቲ ንዓኣቶም ንምድሓን ዝጀመረ ስርሒት ብወግዒ ከም ዘቋረጸ ዜና ሰምዐ። ማርሴሎ ነዚ ምስ ሰምዐ ንብምልኦም ንዑ ተኣከቡ ሓደ ጥዑም ብስራት ከበስረኩም እየ ኢሉ ብምእካብ ከምዚ በሎም። እተን ንዓና ንምድሓን ዝተዋፈራ ነፈርቲ ንዓና ምድላይ ብወግዒ ኣቋሪጸንኦ እየን በሎም። እቶም ብጾቱ ነዚ ምስ ሰምዑ እዚ ደኣ ከመይ ገይሩ እዩ ጥዑም ብስራት ዝኾነ ብምባል ገሊኦም ክጻረፉ እንከለዉ ገሊኦም ከኣ ናብ ኣምላኾም ክጽልዩ ጀመሩ። ማርሴሎ እዚ ጥዑም ብስራት እዩ መበልየይ፣ ካብ ሕጂ ንንየው ንዓና ንምድሓን ዝመጽእ ዋላ ሓደ ከም ዘየለ ጽቡቕ ገይሩ ነጺሩልና ኣሎ። ስለዚ ሕጂ እታ እንኮ ተሪፋትና ዘላ ኣማራጺት ንህይወትና ባዕላትና ብኸመይ ካብዚ ኣጓኒፍና ዘሎ ሓደጋ ነድሕና ውጥን ብምውጻእ ክንሓስብ ኢና ዘለና በሎም። እተን ዝነበሮም ቁሩብ ቁራቦ ስንቂ እውን እናተወድኣ እየን ዝኸዳ ዝነበራ። ኣብ ርእሲኡ እኹል መግቢ ይምገቡ ስለ ዘይነበሩ እውን ጥሜት ምኽኣሉ ሰኣኑ። ብሰንኪ እዚ ገሊኦም ነቲ ናይ ኩርሲ ሌዘር ክምገቡ እውን ጀመሩ። ግና ሽዑ ንሽዑ ከሕምሞም ስለ ዝጀመረ ወላ ሓደ ሰብ ሌዘር ናይ ኩርሲ ንኸይበልዕ ተሰማምዑ። እቲ ዘገርም ኣብ ከባቢኦም ዝብላዕ እንስሳ ይኹን ኣቑጽልቲ ኣይነበረን። ከባቢኦም ብጻዕዳ በረድ ተሸፊኑ እዩ ዝነበረ። ጥሜት ከኣ ኣዝዩ በርትዖም። ከምዚ ኢሎም እንከለዉ እቶም ተምሃሮ ሕክምና ዝነበሩ ብህይወት ክቕጽሉ እንተ ደኣ ኮይኖም ግድን መዓልታዊ ዝምገብዎ መግቢ ክረኽቡ ከም ዘለዎም ብምሕባር ከም ሓሳብ ነቶም ኣብ ደገ ዘለዉ ሬሳታት ንኽምገቡ እውን ኣማኸርዎም። እዞም ብህይወት ተሪፎም ዝነበሩ ተሳፈርቲ ነዚ ምስ ሰምዑ ኣዝዩ ደንጸዎም። እዚ ክኸውን ዘይክእል ነገር እዩ ኢሎም ከኣ ክማጎቱ ጀመሩ። ፓራዶ ኣነ ሓብተይ ምስኣቶም ኣላ፣ እዚ ዘይከውን ነገር እዩ ክብል እንከሎ ገሊኣቶም ከኣ ንዓና እውን የዕሩኽትና እዮም ኣብኡ ዘለዉ፣ እዚ ዘይከውን ተራእዩን ተሰሚዑን ዘይፈልጥ ነገር እዩ ብምባል ኣበዩ። ኣብ መንጎኦም ከኣ ከቢድ መጎተ ቀጸለ። ከምዚ ኢሎም እንዳቐጸሉ እንከለዉ ብዕለት 29 ጥቅምቲ ሃንደበት ካብቲ በሪኽ እምባታት በረድ ከም ውሕጅ እንዳተሃንደደ ብምምጻእ ነታ ተዓቒቦምላ ዝነበሩ ዝተሰብረት ነፋሪት ምሉእ ብምሉእ ደፈና። ኣብታ ለይቲ ሸሞንተ ሰባት ክሞቱ እንከለዉ ተሪፈኖም ዝነበረ ቁሩብ ቁራቦ ስንቂ እውን ብበረድ ተደፊኑ ተሰወረ። ካብ 27 ተሳፈርቲ ከኣ 19 ጥራይ ተረፉ። እዞም ዝተረፉ 19 ሰባት እውን ኣብ ትሕቲ በረድ ተዓቢጦም ክልተ መዓልቲ ገበሩ። ፓራዶ መታን ጽሩይ ኣየር ክኣትዎም ንክልተ መዓልቲ ዝኣክል ብሓጺን ገይሩ ድሕሪ ምኹዓት ንላዕሊ ወጸ። ግና ኩነታት ኣየር ሕማቕ ስለ ዝነበረ እንደገና ንታሕቲ ብምምላስ ንዝቕጽል ሰለስተ መዓልታት ኣብኡ ጸንሑ። ከምዚ ኢሎም እንዳቐጸሉ እንከለዉ እንደገና ሰለስተ ሰባት ሞትዎም። ካብ 19 ተሳፈርቲ ከኣ 16 ጥራይ ተረፉ። ድሕሪ ሰለስተ መዓልቲ ኩነታት ደሓን ስለ ዝኾነ ንላዕሊ ወጹ። ነታ ነፋሪት እውን ኣብ ልዕሊኣ ዝነበረ በረድ ብምእላይ ከም ትረአ ገበርዋ። ድሕሪ እዚ ሓደጋ ከኣ ኣዝዮም ተዳኸሙ። ክብደት ኣካላቶም እውን ኣዝዩ ቀነሰ። ብጥሜት ከኣ ክሞቱ ደለዩ። ድሕሪ እዚ ሓደ ካብኣቶም ዝተሰብረ ቢትሮ ናይ ነፋሪት ሒዙ ናብቶም ብበረድ ተቐቢሮም ዝነበሩ ሬሳታት ብምኻድ ሓደ ሰለስተ ኣርባዕተ ዝኸውን ንኣሽቱ ስጋ ብምቑራጽ ንኽሃፍፍ ኣብ ልዕሊ እታ ነፋሪት ሰጥሖ። ቁሩብ ጽንሕ ኢሉ ሓንቲ ጭራም ኣልዒሉ ኣብ ኣፉ ብምእታው በልዐ። እቶም ዝተረፉ እውን በብሓደ እንዳኸዱ ኣልዒሎም ክበልዑ ጀመሩ። ምኽንያቱ ኣብዚ ጽንኩር ህሞት ኣብ ከባቢኦም ዋላ ሓደ ዝምገብዎ ነገር ኣይነበሮምን። ንጥሜቶም ንምዕንጋል እንተ ደኣ ዝኾነ ነገር ዘይተመገቡ ነዊሕ ከይጸንሑ ብጥሜት ዝኣክል ኣሰር ብጾቶም ከም ዝስዕቡ ንጹር እዩ ዝነበረ። ስለዚ ከኣ እዮም ህይወቶም ንምድሓን ስጋ ዝሞቱ ብጾቶም ክምገቡ ዝጀመሩ። ብተወሳኺ እዞም 16 ተሳፈርቲ ኣብ ዝቕጽል መዓልታት ዝኾነ ሰብ እንተ ደኣ ሞይትዎም እቶም ብህይወት ዝተረፉ ህይወቶም ንምድሓን ንኣካላት እቲ ዝሞተ ንኽምገብዎ ውዕል ብምእታው ተሰማምዑ። ከምዚ ኢሎም ንቁሩብ መዓልታት ድሕሪ ምቕጻል ኣብዚ ቦታ ከምዚ ኢልካ ምጽባይ ዋላ ሓደ ትርጉም ከም ዘይብሉ እንተ ደኣ ህይወቶም ንምድሓን ዝኾነ ነገር ዘይገበሩ ኣሰር ብጾቶም ከም ዝስዕቡ ኣቐዲሙ ስለ ዝበርሃሎም፣ ብኸመይ ህይወቶም የድሕኑ ውጥን ከውጽኡ ጀመሩ። ካብቲ ዝነበርዎ ቦታ ብሸነኽ ምብራቖም፣ ብጻዕዳ በረድ ዝተሸፈነ ዘይውዳእ ጎላጉል ጥራይ ዝረኣዮም ዝነበረ። ግና ብሸነኽ ምዕራቦም በሪኽ እምባ ስለ ዝነበረ፣ ምናልባሽ ክንዮ እቲ እምባ ብህይወት ዝነብሩ ፍጡራት እንተሃለዉ፣ ናብ ዝባን እቲ እምባ ብምድያብ ከባቢኦም ንኽፍትሹ ከኣ ተሰማምዑ። እዋኑ ዕለት 20 ሕዳር 1972 ኮይኑ፣ ኩነታት ኣየር ሕማቕ ስለ ዝነበረ፣ ኩነታት ኣየር ደሓን ክሳብ ዝኸውን፣ ክሳብ መፋርቕ ታሕሳስ ንኽጽበዩ ከኣ ወሰኑ። ብዕለት 12 ታሕሳስ 1972፣ ማለት ሓደጋ ካብ ዘጋጠሞም ድሕሪ ክልተ ወርሒ፣ ከም ስምምዖም፣ ካብቶም ዝተረፉ 16፣ ሮቤርቶ ካኔሳ፣ ናንዶ ፓራዶ፣ ኣንቶኒዮ ቪዘንትን ደሓን ስለ ዝነበሩ፣ ናብዚ ጉዕዞ ንኽኸዱ ተመርጹ። ኣብቲ እዋን እቲ ወዲ 18 ዓመት ዝነበረ ካርሎስ፣ ኣብታ ዝተሰብረት ነፋሪት ዝነበረ ናይ ዝሞቱ ክዳውንቲ ኣላቒቡ ብምስፋይ መደቀሲ ሰርሓሎም። ነዚ መደቀስን ኣብ መንገዲ መግቢ ዝኾኖም ስጋን ብምምላእ ከኣ፣ ሰለስቲኦም ነቲ ኣብ ምዕራባዊ ሸነኽ ዝነበረ በሪኽ እምባታት ንምሕኳር ተበገሱ። ከም ውጥኖም ከኣ፣ ኣብ ግዜ ለይቲ እንዳየዕረፉ፣ ኣብ ግዜ ቀትሪ ከኣ እንዳወደቑ እንዳተንስኡ ጉዕዞኦም ቀጸሉ። ድሕሪ ናይ ሰለስተ መዓልቲ ጉዕዞ ግን ሓደ ነገር በርሃሎም። ንሱ ከኣ፣ ጉዕዞኦም ክቕጽሉ እንተ ደኣ ኮይኖም፣ ዝተማልእዎ መግቢ ንሰለስቲኦም ከም ዘይኣኽሎም እዩ። ስለዚ ከኣ እዮም ብዕለት 15 ታሕሳስ፣ ኣንቶኒዮ ቪዘንትን ናብ መበገሲ ቦትኦም ንኽምለስ፣ ሮበርቶ ካኔሳን ናንዶ ፓራዶን ከኣ ጉዕዞኦም ንኽቕጽሉ ዝወሰኑ። ኣንቶኒዮ ቪዘንትን ከኣ ተመልሰ። ክምለስ እንከሎ፣ ካብ ላዕሊ ንታሕቲ ይወርድ ስለ ዝነበረ፣ እንዳ ኣንሻተተ ኣብ ሓጺር ግዜ ተመልሰ። ነቶም ብተስፋ ዝጽበዩ ዝነበሩ ብጾቶም ከኣ፣ ፓራዶን ካኔሳን ጉዕዞኦም ይቕጽሉ ከም ዘለዉ ሓበሮም። ብድሕሪ እዚ ፓራዶን ካኔሳን ዘለዎም ዓቕሚ ኣኻኺቦም፣ ነቲ እምባ ንምሕኳር ቀጸሉ። ድሕሪ ነዊሕ ምሕኳር ከኣ፣ ኣብ ጫፍ እቲ እምባ በጽሑ። ኣማዕድዮም ከባቢኦም ተተዓዘቡ፣ ብዘይካ ብበረድ ዝተሸፈነ እምባታት ካልእ ዋላ ሓደ ይረኣዮም ኣይነበረን። ፓራዶ ብበረድ ዘይተሸፈነ መሬት እንተረኣየ፣ ደጋጊሙ ከባቢኡ ኣማዕድዩ ክርኢ ጀመረ። ብምዕራባዊ ሸነኾም፣ ካብኦም ኣዝዩ ርሑቕ ኣብ መንጎ ክልተ እምባ ብበረድ ዝተሸፈነ ክልተ መሬት ከኣ ረኣየ። ተስፋ ከይቆረጹ ኣንፈቶም ናብኡ ገጾም ብምቕናዕ፣ ጉዕዞኦም ንኽቕጽሉ ከኣ ወሰኑ። ድሕሪ ነዊሕ ጽንኩርን ጉዕዞ፣ ኣብ ሓደ ወሓዚ ሩባ በጽሑ። ነዚ ወሓዚ ሩባ ምስ ረኣዩ ከኣ ቁሩብ ተስፋ ገበሩ። ዘለዎም ዓቕሚ ኣኻኺቦም፣ ነዚ ወሓዚ ሩባ እናተኸተሉ ከኣ ንቕድሚኦም መረሹ። ድሕሪ ናይ ትሽዓተ መዓልቲ ጉዕዞ፣ ብዕለት 20 ታሕሳስ፣ ኣብ ከባቢኦም ከብቲ ተዓዘቡ። ቁሩብ ከኣ ተስፋ ክሰንቁ ጀመሩ። ኣዝዮም ስለ ዝደኸሙ ኣብ ገምገም እቲ ሩባ ኮፍ ኢሎም እንዳየዕረፉ እንከለዉ፣ ኣብ ኣፍራስ ዝተወጥሑ ሰለስተ ሰባት እውን ረኣዩ። ድሕሪ እዚ ፓራዶ ብዓውታ ክጽውዖም ጀመረ። እቲ ሩባ ብርቱዕ ድምጺ ይገብር ስለ ዝነበረ ግን ክሰምዕዎም ኣይከኣሉን። ድሕሪ ብዙሕ ምጽዋዕ፣ ብዕድል ሓደ ካብኣታቶም ንፓራዶን ካኔሳን ስለ ዝረኣዮ ናብኣቶም ገጹ ቀረበ። እቲ በዓል ፈረስ ብምሒር ድምጺ ናይቲ ሩባ፣ ፓራዶ ንዝዛረቦ ዝነበረ ዘረባ ክርድኦ ስለ ዘይከኣለ፣ ጽባሕ ክንመጸኩም ኢና በሎ። ንጽባሒቱ ከኣ እቲ ሰብኣይ ከምታ ዝበሎም ምስ ብጾቱ ኣብ ፈረሱ ተወጢሑ መጾም። ወረቐትን ርሳስን ኣብ እምኒ ብምእሳር ከኣ ናብኣቶም ሰንደወሎም። ፓራዶ ንመጀመርታ ግዜ መልእኽቱ ናብ ዓለም ንኽመሓልፍ ከኣ ዕድል ረኸበ። ብስጳኛ ከኣ ከምዚ ዝስዕብ ኢሉ ጸሓፈ። ንሕና ካብታ ኣብዚ ጎቦታት ዝተጋጨወት ነፋሪት ኢና መጺና። ኡሩጓውያን ከኣ ኢና። ን10 መዓልቲ ዝኣክል ብእግርና ኢና ተጓዒዝና። እዚ ብጻየይ ኣዝዩ እዩ ቆሲሉ ዘሎ። ኣብቲ ነፋሪት ዝተጋጨወትሉ ቦታ 14 ሰባት ክሳብ ሕጂ ብህይወት ኣለዉ። ሕጂ ብህጹጽ ሓገዝ የድልየና ኣሎ። ግና ብኸመይ ሓገዝ ንረክብ ጠፊኡና እዩ ዘሎ። መግቢ ዝበሃል የብልናን። ኣዚና ከኣ ተዳኺምና ኢና ዘለና። ካብ ዘለናዮ ንኽንንቀሳቐስ ሓይሊ ዝበሃል የብልናን። በጃኻ ኣድሕነና። ንሕና ኣበየናይ ቦታ ኢና ዘለና? ኢሉ ብምጽሓፍ፣ ኣብ እምኒ ጠቕሊሉ ብምእሳር ነቲ በዓል ፈረስ ሰንደወሉ። እዚ በዓል ፈረስ ሰርጂዮ ካታላን ዝበሃል ሓረስታይ ተቐማጢ ቺለ እዩ ዝነበረ። ሰርጂዮ ነቲ መልእኽቲ ምስ ኣንበቦ፣ ተረዲኤካ ኣለኹ ብምባል፣ ዝብላዕ ቁራስ እንጌራ ሰንድዩ ብምሃብ፣ ንፈረሱ እንዳኣጋለበ ንምዕራብ ገጹ ን10 ሰዓት ዝኸውን ብምጉዓዝ ኣብ ሓንቲ ዓዲ በጽሐ። ኣብቲ ዓዲ ንዝነበረ ሓላፊ ወተሃደራት ነታ መልእኽቲ ሃቦ። እቲ ሓላፊ ኸኣ ኣብ ርእሲ ከተማ ሳንዲያጎ ናብ ዝርከብ ቤት ጽሕፈቶም ብምድዋል ሓበረ። ንፓራዶን ኬኔሳን ብጾቱ ንሰርጂዮ ኣብ ፈረስ ኣወጢሖም ናብ ማታንስ እትበሃል ከተማ የእተውዎም። ብዛዕባ እዚ ዛንትኦም ሰባት ምስ ፈለጡ ኸኣ፣ እዚ ዛንታ ዓለም ለኻዊ ዜና ኾነ። ብድሕሪ እዚ ሓይሊ ኣየር ቺለ ብፓራዶን ኬኔሳን ተመሪሖም ሄሊኮፕተራቶም ኣሰንዮም ነቶም ዝተረፉ 14 ሰባት ንምድሓን ነቐሉ። ብዕለት 22 ታሕሳስ 1972፣ ድሕሪ 70 መዓልታት፣ ክልተ ሄሊኮፕተራት መጽየን ነቶም ብህይወት ዝተረፉ 14 ሰባት ከኣ ኣድሓንኦም። ዝኸበርኩም ተኸታተልቲ፣ እዚ ብዕለት 13 ጥቅምቲ 1972 ንኣባላት ተጻወትቲ ራግቢ ሃገራዊት ጋንታ ኡሩጓይ ዘጋጠሞም ሓቀኛ ፍጻመ እዩ። ተስፋ ይገብር እዛ ዛንታ ፈቲኹማ ክትኮኑ። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ፣ ሰላም ጽንሑ።